بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. ክቡራት ኣሕዋት፣ ኣብ ከምዚ እዋን ሳመር ክመጽእ እንከሎ ብዙሕ ሰብ ናብ መገሻ ኸይድ፣ ካብ ዓዱ ይወጽእ፣ ቫኬሽን ኢሉ ማለት እዩ፣ ንኽዛወር ክብል ኢሉ። ኣብቲ ዝወጸሉ እዋን ነቢይና ሰለላሁ ዐለይሂ ወሰለም ተውጂሃት ሂቦምና፣ ኣብ መገሻ ክንከይድ እንከለና፣ ኣብ ዘይ ዓድና ክንከይድ እንከለና፣ ኣብ ሓደ ቦታ ክንወርድ እንከለና እንታይ ከም ንብል ተውጂሃት ሂቦምና። እዚ እንታይ እዩ ዘረድኣና ኣሕዋተይ? ዲን ናትና ሙሉእ ምዃኑ እዩ ዘረድኣና። ዝገደፎ ነገር ዋላ ሓንቲ የብሉን። ከምቲ ሰሓቢ ልጀሊል ረዲየላሁ ዐንሁ ወኣርዳህ ዝበሎ፣ እንታይ ኢሉ? ነቢ ዓለይሂ ሰላቱ ወሰላም ዝገደፍዎ ነገር ዋላ ሓንቲ የብሎምን ኢሉ ይዛረበና ማለት እዩ። ወላ እኮ ሓደ ሰብ እንድሕር ደኣ ናብ ሽንቲ ቤት ክኣትው እንከሎ እንታይ ኢሉ ክኣትው ከም ዘለዎ፣ እንታይ ኢሉ ክወጽእ ከም ዘለዎ ከይተረፈ ሓቢሮምና ነቢና ሰለላሁ ዐለይሂ ወሰለም ይብለና ማለት እዩ። ሕጂ ሓደ ሰብ እንድሕር ደኣ ገይሹ ኣብ መገሻ ምስ ከደ፣ ኣብ ሓደ ቦታ ክወርድ እንከሎ፣ ኣብ ሓደ ቦታ ኣቑሑቱ ከቐምጥ እንከሎ፣ ኮፍ ክብል እንከሎ፣ ኣብቲ ቦታ እንድሕር ደኣ ክዛወር ኢሉ፣ ከብል ኢሉ እንድሕር ደኣ ወሪዱ፣ እንታይ ክብል ኣለዎ እዚ ሰብ እዚ? ምእንቲ ኣብቲ ቦታ ዘለዎ ኣይፍለጥን እዩ። ተቐመጥቲ ዘይሰብ ክህልዉ ይኽእሉ። መተለን ኣጅናን ክህልዉ ይኽእሉ። ንዕኡ ዝኣዝይዎ ነገራት ክኾኑ ይኽእሉ። ዕንቅርቢት ክትህልው ትኽእል፣ ተመን ክህልው ይኽእል፣ ካልእ ካልእ ንዕኡ ዝጎድእ ነገር ክህልው ይኽእል። ኣብዚ እዋን እዚ፣ እዚ ሰብ እዚ እንታይ እንድሕር ደኣ ኢሉ ካብዚ ኩሉ ሕማቕ ነገር ክሕለው ይኽእል? እንታይ ኢሎምና ነቢይና ዓለይሂ ሰላቱ ወሰላም? መን ነዘለ መንዚለን፣ ሓደ ሰብ እንድሕር ደኣ ናብ ሓደ ቦታ ወሪዱ ክዛወር ኢሉ፣ ንምብጻሕ ኢሉ፣ ንዝኾነ ኢሉ እንድሕር ደኣ ቫኬሽን ኢሉ ኸይዱ፣ ኣብዚ እዋን እዚ ኣብቲ ዝወረደሉ ቦታ፣ መን ነዘለ መንዚለን ወቃል ኣዑዙ ቢከሊማት ላሂ ታማቲ ሚን ሸሪ ማ ኸለቅ፣ ብሽም ናይ ረቢ ስብሓነሁ ወተዓላ ካብ ኩሉ እከይ ነገር እተፈጠረ ናብኡ ይዕቆብ ኣለኹ፣ ናብ ረቢ ስብሓነሁ ወተዓላ ይዕቆብ ኣለኹ እንድሕር ደኣ ኢሉ ኢሎም፣ ላ የዱሩሁ ሸይ፣ ወላ ሓደ ነገር ዝጎድኦ የብሉን፣ ሓታ የርሓለ ሚን መንዚሊሂ ዛሊክ፣ ካብቲ ቦታ ንሱ ወሪድዎ ዘሎ ክሳብ ተላቒቑ ዝኸይድ ወላ ሓደ እውን ይኹን ንዚ ሰብ እዚ ዝጎድኦ የለን ይብሉና ነቢይና ሰለላሁ ዐለይሂ ወሰለም። እዚ ኣሕዋተይ ዓቢ ጉዳይ እዩ። ብዙሓት ንሕና እንታይ ንኸውን፣ ያኒ ገፍላ ይሕዘና፣ ምዝንጋዕ ይሕዘና። እንድሕር ደኣ ጌሽና፣ ናብ ሓደ ቦታ እንድሕር ደኣ ኸድና፣ ኣብ ሓደ ቦታ እንድሕር ደኣ ወሪድና፣ እንታይ ንኸውን? ንዝንግዕ፣ እዚታት ኣዝካር ኣይንብልን። ብኡ ኸኣ ረቢ ስብሓነሁ ወተዓላ ስለ ዝሓፍዘና እዩ እምበር፣ ብዙሕ ነገር ንዓና ክጎድእ ዝኽእል ምጎድኣና ማለት እዩ። ዝጉዳእ እውን ብዙሕ ሰብ እዩ ዘሎ። ስለዚ ኣብዚ ጉዳይ እዚ ምእንቲ ከይንበጽሕ፣ በቲ ሱና ናይ ነቢ ዓለይሂ ሰላቱ ወሰላም እንድሕር ደኣ ጠቢቕናዮ፣ ኣብ ተግባር እንድሕር ደኣ ኣውዒልናዮ፣ እቲ ዝበልዎ እንድሕር ደኣ ኢልና፣ እቲ ኣስተምህሮ እሶም ዝሃቡና እንድሕር ደኣ ኣብ ተግባር ኣውዒልናዮ፣ ካብዚ ኩሉ ጉድኣት እዚ ክንድሕን ንኽእል ኢና። ሓደ እዚ፣ ከምኡ እውን ኣብ ኣኼራ ድማ በቲ ተኸታልነት ዝገበርካዮ ንነቢ ዓለይሂ ሰላቱ ወሰላም፣ መንገዶም ሒዝካ ዝኸድካዮ ንነቢ ዓለይሂ ሰላቱ ወሰላም እንታይ ትኸውን ማለት እዩ? ያኒ ኣጅር ናትካ ዓቢ ይገብሮ ረብና ስብሓነሁ ወተዓላ ኣብ የውም ኣልቅያማ። ነስኣሉ ላህ ስብሓነሁ ወተዓላ ኣብ ኩሉ ሓያት ናትና ተኸተልቲ ናይ ነቢ ዓለይሂ ሰላቱ ወሰላም ይግበረና። ኣብ ዙሮት ናትና ይኹን፣ ኣብ ስራሕ ናትና ይኹን፣ ኣብ ምብላዕ ናትና ይኹን፣ ኣብ ምስታይ ናትና ይኹን፣ ኣብ ኩሉ ህይወትና ተኸተልቲ ናይ ነቢና ዓለይሂ ሰላቱ ወሰላም ይግበርና እንዳበልና ዘረባና ንዓጹ። ወሰለ ላሁ ወሰለመ ዓላ ነቢይና ሙሐመድ ወዓላ ኣሊሂ ወሰሕቢሂ ወሰለመ ተስሊመን ከሲራ። ወሰላሙ ዓለይኩም ወረሕመቱላሂ ወበረካቱሁ።